ስምብራት ሓቀኛ ትርኻ መበል ሻሙናይ ክፋል ወትሩ ረቡዕ ተራኺ መምህር ደሴ ገብረ ኪዳን ወዲ ሕቡር ምንጪ ካብ ታሪኽ ኤርትራ ዝኸበርኩምን ዝኸበርክንን ተኸታተልቲ ናይዛ ትርኻ ኣብ ዝሓለፈ ረቡዕ መበል ሻብዓይ ክፋል ሶፍያ ንድር ኢላ ስሙ ክፉእ ሽጉጥ ተጋደልትስ ኣብ ኢድ ጸላኣይ ክትወድቕ ሞት ይሓይሽ ከም ዝበለቶ ምሳይሞን ኣብ ጽሐ ገዲፈኩም ነይረ ሎሚ ድሮ ረቡዕ ኣኺሉ ከኣ መበል ሻሙናይ ክፋል ትቕጽል ስምዖን ኣብ ውሽጡ ሒዝዎ ዝጸንሐ ተመሳሳሊ ፍጻሜ በጨቕ ስለ ዝበሎ ሽጉጥ ግዳ ደሓን ብዓባያ ታንኪ ዘረከብና ከደኣ ኣብ ታሪኽና እንታይ ተባሂሉ ተጸሓፈ ብምባል ሓደ ብስራት ናይ ዓወት ሓበራ። በዚ ኣጋጣሚ እዚ ክትሕጐሲ ከዓ እታ ሽዑ ዝተማረኸት ታንኪ እንደገና ማሪኽናያ ኣለና በላ ስሓቅ ሓዊሱ እንታይ እሞ ምስኣ ዝነበረ ገርበኛ ጠስሚ እቲ ጉኑፍ በሊዕዎ ምህዳሙ ክሳብ ሕጂ ኣሕሪቕኒ ዘሎ ጉዳይ እዩ ኢሉ ስሓቁ ቀጸለ። ሶፊ ገርበኛ ጠስሚ ደኣ ኣበይ ተረኺቡ ወደይ በለት ንኹሉ ገዲፋ ኣብታ ጠስሚ ኣተኪራ። ሳይሞን እታ ታንኪ ካብተን ኣብ መጥቃዕቲ ተሰነይ ዝተሳተፋ ስለ ዝነበረት ህዝቢ ዓሊ ግደር ንኣባላት ሳልሳይ ሓይሊ ከም ዝወፈየሎም ገለጸላ። ገንዘብ በቃቕ መከራ ይጽበ ዝብልዎ ደኣ ከምዚ ምስ ረኸቡ እንዳኣሎም በለቶ። ናይ ዝሓለፈት መዓልቲ ዘኪሮም ከሐድሱ ከም ዝተቋጸሩ ንጽባሒቱ ብንግሆ ምርኻቦም ዘሐጉስ ኣጋጣሚ ነይሩ። ሶፍያ ዘይንቡር ወዛሕዛሕ ናይ ተጋደልቲ ኣሰኪፍዋ ግዲ ኮይኑ ስማዕንዶ እዘን ነፈርቲ ደኣ ብድሓን ድየን ክንድዚ ጠፊየን በለት ነቲ መስዋዕቲ ዝሓረረ ሰሜናዊ ምብራቕ ሳሕል እናጠመተት ናፊክየን ዲኺ ኢሉ መንኮብ ንመንኮብ ተጓኒጹ ንበይኖም ክብሕቱ ስለ ዝመረጹ ከኣ ብኢዳ ስሒቡ ናብ ገምገም ባሕሪ ሰጎሙ። ግመ ኮይኑውን እምበር ንዓኺ ዶ ደንጊጸን መጀመሪ ዕላል ዝኸውን ዘረባ ጠፊእዎ ዝጸንሐ ስምዖን ሶፊ ፍቕሪ እኮ ኣብ ምጥማት እዩ ዘሎ በላ። ሶፍያ ትኩር ኢላ ኣባሃላ ካይተረድኣንን በለቶ። ማለተይ ንዓይ ከም እተፍቅርንስ መጀመርታ ኣዒን ትኽየን ነጊረናኒ ምስ በላ ብስሓቅ ክርትም በለት። ሓቀይ ሎምስ ትዛረቦ ዶ ጠፊእካ ካብ ተፈጥሮ ዘግህዶ ሓቂ ዝንጽር ስለ ዘየለ ንኣምነሉ ጥራይ እዩ ዘለና በላ። ሶፍያ ገለ ነገር ክብል ደልዩ ከም ዝነበረ ስለ ዝተረድአት እሞ ሕጂ እንታይ ክትብል ኢኻ ደሊኻ ስሓቃ ኣቋሪፃ ዘቕረበትሉ ሕቶይ ነይሩ። ካብ ተፍቅርንስ ዝምድና ንግበር እየ ዝብል ዘለኹ ነታ ዘይትፈትዋ ሕቶ ዝወለደት ትውለድ ኢሉ ደርጓሓላ። ሶፍያ ደኒና ስቕ ድሕሪ ምባል ኣብቲ ብማይ ዝጠልቀየ ሑፃ ደንደስ ባሕሪ ብኢዳ ክትጽሕፍ ጀመረት። ብኡ ጌራ ዘስገለት ግዲ መሲልዎ ሶፊ በይነይ ድየ ዘለኹ ዋላስ
ብምባል ኣነቓቕሓ። ሶፍያ ኩልሕ ኢላ ብምጥማት እሞ መልሲ ግድን ብቃል ዲኻ ደሊኻ ዓይኒ ይዛረብ እዩ እንዲኻ ትብል ባዕልኻ በለቶ። ስምዖን ፍሽኽ ኢሉ ናይ ሎሚ መጥቃዕቲ ብነብሱ እዩ ሰሊጡ። ሎሚ ሰብ ኮንኪ ብምባል ቅርብ ኢሉ ኣብ ግንባራ ሰዓማ። ሓጎሱ ብቁሉዕ ምንፅብራቕ ንውሽጣ ዘሐጉስ እኳ እንተነበረ ዋዕ ኣንታ ንዓባ ኣገባብ ግበር ከይተጠምተና ሕጂ ስቕ ኢልካ ኪድ ኩነታት ምስ ረግአ ንሓለፍተይ ክነግር እየ ኢላ ኢዱ ጭቢጣ ተፋንወቶ። ዝኸበርኩምን ዝኸበርክንን ተኸታተልና ይዛተልካ መበል ሻሙናይ ከፋል ስምብራት ነዚ ትመስል ኣብዚ እውን ትውድእ። ኣብ ዝመፅእ ሰሙን ተሻዓይ ክፋል ሒዘልኩም ክሳብ ዝመፅእ ከም ትርሙድ ሕቶ ርእይቶ ሳብስክራይብ ካባኹም ክፅበአ። ንሎሚ ኣብ ዝፈገድፈኩም ሰናይ ሰሰናዩ።